ነብሲ። ዕድሜና ኣኽቢርኩም ስለ ዝመጻኹም ብጣዕሚ ኢና ነመስግን። ብጣዕሚ። ከይተዓደምኩም ዝመጻኹም ሰባት ኩለን ኢኹም። ኣብርሃ፣ ሕዚ መን ዓዲሙካ መጺኻ? ኣነ ደኣ በላይ ሓወይ ረሲዕኒ እዩ ዝኾን እምበር፣ ከይዓደመኒ ስቆዩልን ኢለ እየ መጽየ። ብፍላጥ እየ ገዲፈካ። ጽቡቕ። ብፍላጥ እየ። ምኽንያቱም ኣብቲ መዝገብ ሽምካ ይርከብን። ሽምካ ኣብቲ መዝገብ ይርከብን። እሺ፣ ሕዚ ካብ ናይ ጓለይ መርዓ ተመክሮ ብምውሳድ ኣካይዳ ቀይርና ኢና። ቅድሚ ምግቢ ምብላዕካ ተመዝግብ። ዋ፣ ታይ? ኣረ ግደፍ፣ ባለይ ተባላሹ። ከይድ፣ ከይድ ኣንታ ደሞ ተራ። ክትበልዕ ከም ዝመጽእ ካብ ቀደም መዓልቲ ጠፊኡ። ጅራታም። እሺ። ጅራታም። 50 ቅርሺ ዘመዝገብካ ሓንቲ ጥቕላል ትበልዕ። 100 ቅርሺ ዘመዝጊብካ ክልተ ጥቕላል ትበልዕ። ልዕሊ 200 ግዛዕ ተኾይንካ ልዕሊ ኣርባዕተ ተበላዕካ ኖርማል እዩ። እ? ሃውዮም ንዕንጀራ። ችግር የብሉን፣ ገዛ ይጎድን። እ? 500 ካብ ምዝግብኩም ሰሚዐ። ንገዛኹም ነጉቱ ማለት ደሊኹም። እሞ፣ ብጮ ንገዛኹም ዲኹም፣ ዲኹም? ኣብ መርዓስ ብሽሮ። ስቕ ኢልካ ብላዕ። ደጓል። ንሳ ዝሰኣነሎ እዩ። ንሳ ዝሰኣነሎ እዩ፣ ጽቡቕ ሓሳብ እዩ። ግን፣ ባህለይ ተባላሹ። እንታይ ማለት እዩ እዚ? ኣበይ ተራእዩ ከምዚ ዓይነት ነገር? ቤተሰብ፣ ዓገብ። እዚ ባህሊ ኢኹም ተባላሹ ዘለኹምና። ስርዓት ግበሩ። ኣይኮነን ዲ ቤተሰብ? እስቲ ናትኩም ሓሳብ እውን ብዛዕባ እዚ ጉዳይ ኣብ ኮመንት ኣቐምጡለይ።